አርዕስተ ዜና ኢትዮጵያ በዘፈር ኢንዱስትሪ ዝተግበረቶም ስራሕቲ ሪፎርም ተሳትፎ ሰብ ሃፍቲ ውልቀ ንኽጠናኸር ከም ዘኽኣላ ቀዳማይ ሚኒስትር አብይ አሕመድ ገሊጾም። መዛዘሚ መርሃ ግብሪ መበል 87 ዓመት አከባብራ በዓል ምስረታ ኃይል አየር ኢትዮጵያ ተኻይዱ። ዓመታዊ ክብረ በዓል ሕዳር ጽዮን ንምኽባር ናብ ከተማ አኽሱም ዝኸዱ አጋይሽ እግሪ ብምሕጻብ አቀባብላ ይግበረሎም ምህላው ተሓቢሩ። سلام طعنا بالله زخبركم تملكتنا كمي تمسيو لكع ساعات حدا خوين له كم تلمود ما أد زينا حزنا متنا لنا زيناتات ندم راحكو حابركم تنه أنا أبراهيم فساية سنة مكتتال قدامي منستر أبي أحمد لوم نجو فليل أوق بنك المعات أفريقيا زغنو دكتور تيموتي ويليامز أبا عفت أزمات أمرت كرم مجبن جبرنان زلوا صعرتات نمزتاي تقبلهم بتزامات زينا توم قدامي منستر لومنوكو منستر قدات وصاي أوروبان فرنساين مسزغونو جيان نويل باروت بمرخاب أمونغو كلتين هاقرات زلو زمدناتات نمزر راب أبس صحفتهم تقبلهم. قدامي منستر أبي أحمد نأيت محمد إدريس منستر سلام نكخانو شيما موام بصحفة قدامي منستر توم قدامي منستر كاب 10 شو من تحضر كل تشحن 10 شوعات عام تمرد جميروم أيت محمد إدريس منستر سلام نكخانو كمز شمو مفليتوم أيت محمد إدريس كاب 20 شوعات مقابيت كل تشحن 10 سلسة عام تمرد جميروم وانا دايركتر بعل مزي مراقب تحفاش تيبي أبو مخان كقلقلو كمز أنحو يفلت بارتي بلصقنا بريفورمز تمزقبو عوتات ناب زلان مسققار ناتسناد يركب كبلو بمعارك مكتل قدامي منستر حلافي ماخل متحاور هنسا سرعة ديمقراسين مكتل بريزيدانت بارتي بلصقنان ايت آدم فارح قليصوم لعلنا حساب كل مداي بلصقنا بزول مري حساب زخبر زلو 5 عامت مسرتا تي بارتي ملكيتهم عبا محوراو ميديا قصوم ملغتي ام حلاليفوم اللوم أيت آدم فرح بملختهم بارتنا بلصقنا 21 حدار 2012 عام تمرت أوشتيك آسي لو توليدو بحدوش الرأية حدوش معراف كفيتو نعبي زركب عبز حلف 5 عامتات بإيكونومياوي محبراوي بوليتيكاون دبلوماساون عودتات كل مداي معباله زرقاقصو زدن غوصيتات كمزقب زخالن أبز حزوان بريفورم استمزقبو عوتات كقصلو بمقبر نابزلا نمسققار ببقعات ناتسناد زركبن بارت إيو إلوم تمالي بسعر الدليت لوط هزبن سقوامي حسابن لوطي بستحنقطو برتوعات مرحتن تحقيزو استجمر قعزو لوطي بارتي بلصقنا وليدو أبا حاطير وان إثيوبيا نعلم مدراويت كوخوب كقبرو زغولو مسارتات كم زنبرون عبرهم يوم بارتي بلصقنا بريفورم استمزقو عوتات نابزلان مسققار ناتسناد كم زركبون يوم قليصهم زيتر ايو عام موقتي حافتات فلفلنا بموصا بأبورا استشفنو ألاف صباقاتات قليصنا زي دفورو زمسلو محلقاتات قافعنا نهاجر كابتنا أدحنا بكلنا كاب كلنا نخلنا زغونه حبر بهراو حدنتا استتناخرت إثيوبيا نمهنات ليتن كاترن لفعنا إنا كبلوون عبا ملغتهم أتحساسي بهم
ዓመታዊ ክብረ በዓል ሕዳር ጽዮን ንምኽባር ናብ ከተማ ኣኽሱም ዝኸዱ ኣጋይሽ ኣቀባብላ ይግበረሎም ኣሎ። ኣብቲ ብዝለዓለ ድምቀት ሎሚ ዝኽበር ዘሎ ሃይማኖታዊ በዓል ሕዳር ጽዮን ንምስታፍ ብኩሉ ኣንፈት ናብታ ከተማ ዝኣቱ ቁጥሮም ብርክት ዝበሉ ኣጋይሽ ስነ ስርዓት ምሕጻብ እግሪ ይካየደሎም ኣሎ። እቲ ስነ ስርዓት ካብ ቀደም ዝጸንሐ እንትኸውን ቀንዲ ምኽንያት እቲ ሕጽበት ድማ ናብዚ ብዝተቐደሰ ስፍራ ዝመፁ ኣጋይሽ ብክብሪ ተቐቢልካ ኣኽቢርካ ምስናይ ከም ዝኾነ እዩ ዝግለጽ። እቶም ኣጋይሽ ድሕሪ እግሮም ምሕጻብ ክዕርፍሎም ተባሂሎም ናብ ዝተሰርሑ ዳሳት ምምርሖም እውን ተሓቢሩሎም። ተዛማዲ ዜና በከተማ ኣኽሱም ኣብ ጸጋታትን ብድሆታትን ኣከባብራ ንግሲ በዓል ሕዳር ጽዮንን ሕዌት መስሕብ ቦታታትን ዝጠመተ መድረኽ ዘተ ተሳሊጦም። እቲ መድረኽ ብምትሕባር ዩኒቨርሲቲ ኣኽሱም ቤት ጽሕፈት ባህልን ቱሪዝምን ጊዜያዊ ምምሕዳር ከተማ ኣኽሱምን ቤት ምኽሪ ንግድን ዘፈር ማሕበራት ከተማ ኣኽሱምን ዝተሰናድኡ ተባሂሉ ውድድር ፍጻመ ኮኸብ እዚ ዓመት አይዶል ኢትዮጵያ ሰንበት 22 ሕዳር ኣብ ቴሌቪዥን ኢትዮጵያ ጉድ ቅር ዘንድሮና ፍቅር 1 ሚልዮን ብር ንሽልማት ተዳልዮም 4 ብሉጻት አይዶል ንተዓዋትነት 1 ሚልዮን ብር ክወዳደሩ እዮም። ኣብዙይ ፍሉይ ፕሮግራም ህቡባት ነበር ተወዳደርቲ አይዶል ኢትዮጵያን ዳያኑን ዳግማይ ኣብቲ መድረኽ ክርከቡ እዮም። ውድድር ፍጻመ ኮኸብ እዚ ዓመት አይዶል ኢትዮጵያ 22 ሕዳር ብቐጥታ ፈነወ ኣብ ቴሌቪዥን ኢትዮጵያ። ተመልከቲ ቅድም ክብል ሓጸር ዜናታት ናኹም ናበል ጸኒሖም ሕዚ ድማ ብዝርዝር ናብ ዝሓዝናዮም የክሕልፈኩም። ኢትዮጵያ ኣብ ዘፈር ኢንዱስትሪ ዝተግበረቶም ስራሕቲ ሪፎርም ተሳትፎ ሰብ ሃፍቲ ውልቀ ንኽጠናኸር ከም ዘኽኣለ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትርን ቀዳማዊት እመቤት ዝናሽ ታያቸውን ኣብ ኢንዱስትሪ ቆርበት ኣብ ዝተዋፈረ ፋብሪካ ጆርጁ ዑደት ኣሳሊጦም ኣሎም። ንጸብጻብ ሮዛ መኮነን ሙሉ ብርሃን ግርማይ። ኢትዮጵያ ዘፈር ልምዓት ኢንዱስትሪ ንምጥንኻር ተሳትፎ ውልቀ ኢንቨስትመንት ናይ ምዕባይ ስራሕ እናሰርሐት ትርከብ። ኣብ ምንቅስቓስ ኢትዮጵያ ተፍሪ እውን ኢንዱስትሪታት ዝተፈላለዩ ሓገዝ ንኽረኽቡ እናሰርሐት ትርከብ። ኣብዚ ሓፀረ እዋን ናብ ምህርቲ ዝተሰጋገረን ኣብ ውፅኢት ቆርበት ዝሰርሕ ጆርጅ ኢትዮጵያ ብቀዳማይ ሚኒስትር ዶክተር ኣብይ ኣሕመድን ብቀዳማዊት እመቤት ዝናሽ ታያቸው ዑደት ተሳሊጥዎ እዩ። ኣብ ከባቢ ሞጆ ዝርከብ እቲ ፋብሪካ ብዝተፈለየ መንገዲ ህንፀቱ ከም ዝተሰርሐ ዝገለጹ እቶም ቀዳማይ ሚኒስተር መንግስቲ ክሳብ ሕዚ ይሃንጾም ካብ ዝነበሩ ፓርክታት ኢንዱስትሪ እዚ ሕዚ ዘሎ ትምህርቲ ዝወሰዶን ዓብይ ምዃኑ ኣልዒሎም እዮም። ይህ ኢንዱስትሪያል ኮምፕሌክስ ስራ ከጀመረ እዚ ኢንዱስትሪያል ኮምፕሌክስ ስራሕ ካብ ዝጅምር ናብ 2 ዓመት ተጸጊዑ እዩ። ከም ዝረኣኽምዎ ኣብ ውሽጢ ኢትዮጵያ ንሰርሖም ኢንዱስትሪያል ኮምፕሌክሳት ብመንግስቲ ኾነ ብውልቀ ዝተሰርሑ ኣብ ሓደ ፍሎር ዝውድኡ እዮም። ክሳብ ሕዚ ካብ ዝሰርሕናዮም ኢንዱስትሪያል ኮምፕሌክስ እዚ ዝፈልዩ በዓል 2 ደብሪ ወይ ድማ G+2 እዩ። ብርክት ዝበሉ ሰባት ናይ መሓዛቕም ኣለዎ። ስርሑ እውን ብጣዕሚ ጠንኩር እዩ። በብርኪ ሼድ 21 ዝኾኑ ሼዳት ኣለዎ። እዚ ምስ ኣዳማ ኮነ ኮምቦልቻ ዘሎ መንግስታዊ ሼዳት ዝነጻጸርቲ ኮይኑ ዝራኸቡን ኣይኮነን። እዚ ብጣዕሚ ዓብይ እዩ። መንግስቲ ነዚ ንምህናጽ ብዙሕ ልቓሕ ወሲዱ እዩ። ውልቀ ትካላት ሓገዝ ዝገብራሉ ዕድል ፈጢርና እንትንሰርሕ ግና ጽሬት ጥራይ እንተይኮነ ኣብ ሃገርን ኣብ ወለዶን ዝለዓለ ዕዳ ዘይብሉ ስራሕ ምስራሕ ይከኣል እዩ። እቲ ፋብሪካ ዘፍርዮም ውፅኢታት ቆርበት ኢትዮጵያ ዘለዎ ሃፍቲ ብኣግባቡ ንኽትጥቀም ዘኽእል ምዃኑ እውን ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም እዮም። እንግዲህ ይሄ ቦታ ጥቂት ዓመት ነው ከጀመር አሁን እንደዚህ ፍሬ አፍርቶ ያየነው ቆዳ ሌዘር ከመጀመሪያው ጀምሮ አጥቦ አሽቶ አለስልሶ ኣብዚ ቦታ ካብ ንጅምር ዝተወሰኑ ዓመታት ተቆፂሮም እዮም። ሕዚ ከም ፍርያት ኣፍርዩ ዝረኣናዮ ቆርበት ካብ ፈላማይ ብርኪ ጀሚሩ ሓጺቡ ሓሲዩ አለስሊሱ ንኻልኦት ምህርትታት እታወት ክኸውን የዳሉ ንቦርሳ ክዳን ጫማ የዳሉ ማለት እዩ። ፋብሪካ ጫማን ሶልን ኣለዎም እዩ። ጫማ ወታደር የፍርዩ እዮም። ንሕና ካብ ወፃኢ ዓዲ ነእትዎም ጫማ ንሶም ኣብዚ ኮይኖም ይሰርሕዎ። ጽሩይ ሌዘር ንነዊሕ እዋን ዝጸንሕ ንጥዕና ዝሰማማዕ ጥንኩርን ምቹውን ዝኾነ ስራሕትታት ርኢና ኢና።
ጆርጅ ኢትዮጵያ ጎና ጎን ምህርት ቆርበት ብርክት ዝበለ ረብሓ ዝህብ ዘይትጎሎ ብምፍራይውን ውፅኢትና መዝገበ ይርከብ ካስተር ኦይል ወይ ከዓ ዘይትጉሎ ንአቪዬሽን ኒውሮስፔስ ንቴሌኮሙኒኬሽን ንጽባቐን ከምኡውን ንዘይቲ መኪና በመልክዕ እታወት ግልጋሎት ዝህብ እዩ እዚሁ ግቢ ውስጥ ደግሞ ካስተር ኦይል ይመረታል እዚሁ እንደምታዩት አውሽጥ ዝመረባ ካስተር ኦይል ይፈሪ ኣብዚ ከም ትርእይዎ ነቲ ተኽሊ ተኺሎም ብምጽማቕ ዘይቲ የውጽኡ ኣብዚ ፋብሪካ ይርአዩ እዚውን ኣብ ዓመት ክሳብ 300,000 ቶን በዝውን ኣብ ዓመት ክሳብ 300,000 ቶን ናብ ወጻኢ ሰደድ ይገብር እዩ ካብዚ ዝርከብ ሸርፍ ወጻኢ ቀሊል ዝበሃል ኣይኮነን ብሓፈሻ ዝፈጥሮ ዕድል ስራሕ ልምዲ ዘእትዎ ሸርፍ ወጻኢ ኣብ ዕዳጋ ውሽጢ ዓዲ ዘለዎ እጃም ዝለዓለ እዩ ኣብ ሃገርና ኣብ ዝተፈላለዩ ከባቢታት ዝርከቡ ኢንዳስትሪታት ናብ ስራሕ ምእተዎም ዝገለጹ እቶም ቀዳማይ ሚኒስተር እቲ ሃገር ሰብ ሃብቲ ውልቀ ኣብ ዘፈር ኢንዳስትሪ ምስታፍ ኣብ ዝሓለፉ ዓመታት ዝተሰርሐ ስራሕ ውጽኢት ምዃኑ አልዒሎም እዮም በጣም ሰፋፊ ሼዶች ኢንዱስትሪያል ኮምፕሌክሶች ላለፉት ዓመታት ሲሰራባቸው የነበሩ አሁን ወደ ምርት ገብተዋል ኣዝዮም ሰፋሕቲ ሼዳት ኢንዱስትሪያል ኮምፕሌክሳት ኣብ ዝሓለፈ ዓመታት እናተሰርሑ ዝነበሩ ሕዚ ናብ ምህርቲ ኣትዮም እዮም ኮምቦልቻ ባህር ዳር ደብረ ብርሃን ዘለዉ ኮምፕሌክሳት ብስፍሓት ናብ ስራሕ ኣትዮም እዮም ካብ ገላን ክሳብ ኣዳማ ዘለዉ ዞባታት ብኣሽሓት ዝቁፀሩ ፋብሪካታት ናብ ስራሕ ኣትዮም እዮም ብምእቲ ይኮነን ብሽሕ ዝቁፀሩ ፋብሪካታት እዚ ስራሕ ንኢንዱስትሪ መማሓይሽ ማክሮ ቁጠባ መሰረት እዩ ንዝበልናዮ መዕወት እዩ ኢንዱስትሪ ግዜ ዝወስድን መድከሚ ወላ እንተኾነ ኣብ ዝሓለፉ ዓመታት ዝሰራሕናዮም ስራሕቲ ብዝለዓለ ብርኪ ውፅኢት ናብ ዘመዝግብሉ ብርኪ በፂሖም እዮም ምባል ይከኣል ኣብቲ ፋብሪካ ኣብ ክትትል ስራሕ ተሳትፎ ከም ዝነበሮም ዝሓበሩ ቀዳማይ ሚኒስተር ዶክተር አብይ አሕመድ እቲ ሃገር ዘለዎ ሃፍታት እንስሳት ካብዚ ብዝለዓለ ንኽትጥቀም ዘኽኣለ ኢንዱስትሪ ምዃኑ ሓቢሮም እዮም ብልጽግና ፍትሓዊ ተረባሕነት ህዝቢ ንምዕሳል ይሰርሕ ምህላው ምክትል ፕሬዝዳንት እቲ ፓርቲን ምክትል ቀዳማይ ሚኒስትር ፌደራልን ተመስገን ጥሩነህ ተዛሪቦም ልዕልና ሓሳብ ንኩለ መዳዊ ብልጽግና ብዝብል ቴማ መበል 50 ዓመት በዓል ምስረታ ፓርቲ ብልጽግና ኣካል መዕፀዊ ፕሮግራም ዝኾነ ዓውደ ምርኢት ተኸፊቱም ኣሸናፊ እንዳለ ዘዋደዱ ጸብጻብ ጌታቸው ዓለሙ ከም ስዕብ ካቅርበዩ ፓርቲ ብልጽግና ድሕሪ ሒደት መዓልታት መበል 50 ዓመት መዓልቲ ምስረቱ ክመልእ እዩ እቲ ፓርቲ ኣብዞም እዋናት ዝፈጸሞም ተግባራትን ዓወታትን ዘርኢ ዓውደ ምርኢት ፎቶ ምክትል ፕሬዝደንት ፓርቲን ምክትል ቀዳማይ ሚኒስትር ፌደራልን ተመስገን ጥሩነህ ኣብ ዝተረኸብሉ ተኸፊቱ ኣብ ኢትዮጵያ ኣብ ዝሓለፉ 5 ዓመታት ዝተወገኑ ስራሕቲ ኣብ ታሪክ ብዙሕ ዓመታት ካብ ዝተወገኑ ስራሕቲ ከም ዝበልጹ ዝተዛረቡ ምክትል ቀዳማይ ሚኒስትር ተመስገን ጥሩነህ ብልጽግና ኣካታትነት ሚዛን ምሕላው ስብራት ምጽጋንን ፍትሓዊ ተጠቃምነትን መሰረት ገይሩ ዝተመስረተ ፓርቲ ኢሎም ብልጽግና አካታችነትን ለመተግበር 3 መንገዶችን ተጠቅሟል ብልጽግና አካታትነት ንምትግባር 3 መንገድታት ተጠቂሙ እዩ ተቀዳማይ መንደቕ መፍራስ እዩ ወሰንን ማእኸልን ዋናን አጋርን ዲያስፖራን ውሽጣ ሃገርን ህዝባዊ መሰረትን ህዝባዊ መሰረት ዘይኮነን ዝብሉ ህዝቢ ዝፈላለዩ መንደቃት አፍሪሱ እዩ እናፍረሰውን እዩ እቲ መበል ካልኣይ ጸላእን ፈታውን ካብ ዝብል ፖለቲካዊ አሰላልፋ መውፃእ እዩ ናይ ፓርቲ ውሽጣዊ ዴሞክራሲ ብምትብባዕ ተነሓንሓነት ሓሳብ ከም ጸጋ ብምውሳድ ንዘመናት ካብ ዝነበርናሉ ፖለቲካዊ ፍርጃ ጽልኢትን በሎ ኣዕንዎን ብምንጋፍ ብልጽግና ነዊሕ ርሕቀት ተጓዒዙ እዩ እቲ መበል ሳልሳይ ተግባራዊ ኣብነት ምዃኑ እዩ ኣብ መንግስታዊ ሓላፍነት ኣመራርሓን ኣባላትን ተነሓንሓይ ፓርቲ ካብ ላዕሊ ክሳብ ታሕቲ መዋቅራት ብምምዳብ ንህንጸት ሃገር ብሓባር ምስራሕ ከም ዝከኣል ብልጽግና ብተግባር ኣርኢዩ እዩ ምክትል ቀዳማይ ሚኒስትር ተመስገን ጥሩነህ ዘመናት እንትሕተት ዝነበረ ፍትሓዊ ተረባሕነት ንምምላስ ዝተኸተልናዮ መገዲ ነቲ ጸገም ካብ ስሩ ምሕውካ ምፍታሕ ዘኽእል እዩ ክብሉ ተዛሪቦም ድህነትን እስካልፈታን ድረስ ፍትሃዊ በሆነ መንገድ የምንካፈለው ራሱን ድህነትን ይሆናል ንድኽነት ክሳብ ዘይፈታሕናዮ ፍትሓዊ ብዝኾነ መገዲ እንካፈለው ባዕሉ ድኽነት እዩ ዝኸውን ጸገም ድኽነት ድማ ንኢኮኖሚ ጥራይ ዘይኮነስ ንፖለቲካ ንማሕበራዊ ንሕገ መንግስታዊ ዲፕሎማሲያውን ማሕለኻታት ዘሳጥሕ እዩ ዑደት ድኽነት እንተዘይተሰይሩ ኣይለቅቕን በቲ ሓደ ገጽ ካብ ድኽነት ብምውፃእ ናብ ብልጽግና እንገብሮ ጉዕዞ ነተዓራሪ ኢና በቲ ካልእ ገጽ ድማ ብፖሊሲ ብሕጊ ብኣሰራርሓ ብኣተሓሳስባን ብኣወቃቅራን ዝነበሩ ጸገማት
ንርኢ ኢና በዚ ድማ ፍትሓዊ ተረባሕነት ህዝቢ ንምዕሳል እናሰርሕና ንርከብ ሽቶና ብልጽግና መገድና ድማ ምድማርዩ ዝበሉቶም ምክትል ቀዳማይ ሚኒስትር በዚ ሓሳብ ዘለውና ጸጋታት ሃብትታት ባህልታትን እሴታትን ተጠቂምና ልዑል ሃገራዊ ዓቕሚ ክንፈጥር ይግባእ ክብሉ ገሊጾም እንደኛ ላለ ሀገር በጦርነት በድህነት በኋላ ቀርነት በጥቅሉ በሰው ሰራሽና የተፈጥሮ አደጋዎች ከማና ዝበለ ሀገር ብኩናት ብድኽነት ብድሕረት ብሓፈሻ ብሰብ ሰራሕን ተፈጥራውን ሓደጋታት ናብ ኩለ መዳዊ ሓስያ ተሳጢሕና ንዝነበርና ህዝብታት ኣዝዮም ዘድልዩና ድኽነት ንምስዓር ዘኽእሉ መሳርሕታት ምህርቲ እምበር ነንሕድሕድና ኣብ ምጉናት ዝውዕሉ ብረታት ኣይኮኑን ኣብ ማእገርና እውን ቦታ ክረኽቦ ኣይግባእን ብዝብል ተበግሶ ቅድም ክብል ካብ ዝነበረና ድሑር ኣተሓሳስባ ክንናገፍ ይግብአና ናትና ጸገም ዝነበርናሉ ውፃእ ውረድን ሕማቕ ፖለቲካዊ ባህልን ደጊም ደቅና ክርእዩ ዘለዎም ሙዚየማትን መጽሓፍቲ ታሪኽን ጥራይ ምዃን ይግባእ ብውልቀ ክንፈትሖም ዘይንኽእሎም ጸገማት ብሓባር ምፍታሕ ዘኽእል ሓይሊ ብምህናጽ ንምርግጋጽ ብልጽግና ክንሰርሕ ኢና ክብሉ እቶም ምክትል ቀዳማይ ሚኒስትር ተላብዮም መዛዘሚ መርሃ ግብሪ መበል 89 ዓመት ኣከባብራ በዓል ምስረት ሓይሊ ኣየር ኢትዮጵያ ተኻይዱ ላዕለዋይ ኤታማዦር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ሓዊሱ ካልኦት ኣመራርሓ ሰራዊትን ኣታሼታት ምክልኻል ዝተፈላለዩ ሃገራትን ኣብቲ መርሃ ግብሪ ተረኺቦም ኣለዎም ንጸብጻብ ሃብታሙ ተክለስላሴ ዳሃብ ያሲን ምእንተ ሃገር ክብርን ሉዓላውነትን ኣብ ምድሪ ዋጋ ከፊሉ ሃገርን ዘጽንዕ ሰራዊት ብሰማይ ሓጋዚ ኮይኑ ዝሕግዝ እዩ ሓይሊ ኣየር ፌደሪ ሓይሊ ኣየር ፌደሪ ምስ ዘመን ተጓዒዙ ዓቕሙ ከዕቢቱ ንኢትዮጵያ ደው ዝበለ ሃገር ዘጽንዐውን እዩ ካብዚ ምስረት 1928 ዓመተ ምህረት ጀሚሩ ንዝሓለፉ 89 ዓመታት ክልል ሓይሊ ኣየር ዝሃገር ብንቕሓት ክሕሉ ዝጸንሐ እዩ ለምውን እዚ ሓላፍነቱ ዘዋጻእ ዘሎ ትካል እዩ ሓይሊ ኣየር ፌደሪ ምስ ዘመን ንምጉዓዝ ዓርሱ ብሪፎርም ለውጢ ይርከብ ኣብዚ ሕዚ እዋን ሃገር ዘኽወርዕ ዓብይ ሓይሊ ንምዃን በቂዑ እዩ ኢትዮጵያን የሚመጥን ሰራዊት እንገንባ ነው ንኢትዮጵያ ዝምጥን ሰራዊት ንህነጽ ኢትዮጵያ ዝምጥን ማለት ባወዳድብኡ ብዕጥቁ ብበዝሑ ማለት እዩ ካብዚ ብምብጋስ እዩ ሓይሊ ኣየር ነጻነት ረኺቡ ፕሮፌሽናል ሓይሊ ኣየር ንምፍጣር ዝሰርሕ ዲጂታላይዝድ ዝኾነ ሓይሊ ኣየር ንህነጽ ዝብል ውሳነ ወሲና ሕዚ ድሮናት ሄሊኮፕተራት ጄት አውሮፕላናት አፕግሬድ እናተገበሩ እዮም ጄት አውሮፕላኖች 27 የሚባለው አፕግሬድ እየተደረገ ኦቨርኦል እየተደረገ ነው ሽሙ ዝገነነ ሓይሊ ኣየር ኢትዮጵያ ለምውን ብትማል ዓቕሙ ዘይኮነስ ዓቕሚ ቴክኖሎጂ ኣዕብዩ ምእንተ ሃገር ወገኑ መስዋዕትነት ንምኽፋል ዝተዳለወ ብሞይኡ ዝበቕዐ ሓይሊ ሰብ ዘፍሪ ትካል እዩ ይህ ታላቅ ክብር ያለው ኢንስቲትዩሽን አንደኛው እዚ ልዑል ክብሪ ዘለዎ ኢንስቲትዩሽን ቀዳማይ ሓይልና ሓይሊ ኣየር ኢና ነኽብር እዚ ትካል ብስምዒት ብሞራል ብፖለቲካ ዝህነጽ ኣይኮነን ብፍቕሪ ሃገር ብኽእለት ብፍልጠት እዩ ዝህነጽ የሚገነባው በችሎታ ነው የሚገነባው በስኪል ነው ሽሙ ዝገነነ ሓይሊ ኣየር ኢትዮጵያ ለምውን ብትማል ዓቕሙ ዘይኮነስ ዓቕሚ ቴክኖሎጂ ኣዕብዩ ምእንተ ሃገር ወገኑ መስዋዕትነት ንምኽፋል ዝተዳለወ ብሞይኡ ዝበቕዐ ሓይሊ ሰብ ዘፍሪ ትካል እዩ ሓይሊ ኣየር ፌደሪ ግዳዱን ወፍሩን ኣብ ውሽጢ ሃገር ጥራሕ ዝተመስረተ ዘይኮነስ ንሰላም ዝዞባ ዓብይ እጃም ዘበርከተ ሃገርና ስለ ሰላም ኣብ ዝተዋፈረትሉ ኩሉ ዘሎ ዓለም ለኸ ልእኽቶ ሰላም ምኽባር ብፍላይ በዲሞክራቲክ ሪፐብሊክ ኮንጎ ኣብ ሶማሊያ ሱዳን ዳርፉርን ካልኦት ሃገራትን ብብቕዓት ልእኽቱ ዝተዋጸ ኩርዓት ሃገር እዩ ሓይሊ ኣየር ፌደሪ ብ2030 ካብ ኣፍሪካ ሽሙ ዝጽዋዕ ሓይሊ ኣየር ንምዃን ሎሚ ዝሃነጾ መሰረተ ልምዓት ውግእ ዓቕሙ ዘጎልበተሉን ዝሰልጠነ ሓይሊ ሰብ ብዙሕ ከም ዝስጉም ዘመስከረ እዩ ኢትዮጵያውያን ብሰማይ በራሪ ደጀን ሓይሊ ክልል ኣየር ዝኾነ ሓይሊ ኣየር ፌደሪ ዝተኣማመንሉ ዓብይ ትካል እዩ ንምንቅቃሕ ቱሪዝም ክልል ትግራይ ዝረብሑ ስራሕቲ ብቅደም ሰዓብ ይስራሕ ምህላው ቢሮ ባህልን ቱሪዝምን ክልል ትግራይ ገሊጹ ተዳሰስቲ ሓድግታት ዝጽገንሉ ስራሕቲ እንዳተሳለጠ እዩ ምዕበይ ዓቕሚ ስልጠናታት ንምሃብ ምድላዋት ከም ዝተገብረ ዝገለጸ በዓል መዚ ሓለዋ ሓድጊ ኢትዮጵያ እዩ ምራ ሰላም መረሳ ዝርዝር ኣለዎ
ፖለቲካው ዘይምቅደዋት ኩናት ተስዒቡ ሃገርና ካብ ቱሪዝም እትረኽቦ ኣታው እንዳረኸበት ዘይምጽንሓ ይፍለጥ ኮቪድን ኩናትን ተንተርእሱ ሓሰያ ዓሊቡ ወጽንሐ ቱሪዝም ሰሜናዊ ክፋል ሃገርና ንምንቅስቓስ ቱሪዝም ረብሓ ዘለዎም ባይታታት ኣብ ምትዕራይ ዕማማት እንዳሳለጠ ጸኒሑ እዩ ሕዚ እውን እንዳሳለጠ ይርከብ ወይዘሮ ዘነቡ ሓለፎም ምክትል ሓላፊት ቢሮ ባህልን ቱሪዝምን ክልል ትግራይ እየን ምንቅስቓስ ቱሪዝም ካብ ዝረበቦ ጸገም ንምንጋፍ ንጥፈታት እንዳሳለጠ ምዃኑ ይገልጻ አንጻራዊ ሰላም ምስተገነየ ግን ከም ቢሮ ታይና ንገብርለና ልብል ንርኢ ተለና مستغني አንጻራዊ ሰላም ያው ጊዜያዊ መንግስት ተጣይሹ ናብ ኑር ስራሕ አንጻራዊ ምታው መስጀመርና ተነመጀመሪያ ለሰራሕናዮ ስራሕ አንጻራዊ ሰላም مستغني ተናይ ዳሜጅ አሰስመንት ነው ወይም ተጉዳአትና ሁሉ ሙሉ እዩ አላ ተለይ ተባለ ተለበጽሕና ጉዳአት በመድህሳሰብ ቢልና ኢና ጀሚርና ጉዳአትና ብልህሰስና ካኡ ናይ ሓጺር ናይ ማእኸላይ ናይ ነዊሕ ና مفتحي ويم ريكفري بلانينا لمسحال محاسبتنا موزيك حجزوا مثل خلو كلهم مدارك تأكلات منقستاوي لي منقستاوي هيمانو تكالات نايدق بروجكت تات ويم إيه نجوتات يونيفرسيتات كنتاس ناوشتنا محاورون بيلنا تنبقى ليلو تسأجينهم ناو قلقالوت كعطول خلو نمجمرات كويك فيكس لبحال قلت إفخا قلل بلس الدناجير كان أو قلقالوت كأتلخ ناو قلقالوت متهاوي أب تدهسستن زي تدهسستن سجاتات توريزم زين صلالو سجامات نمجلا سرحت معمو زبرها ويزرو زنو وحلفهم زي تدهسست سجاتات توريزم بأكباب استفل عليه ربح كهب سرحت تات كم زت صرحو يبرها ليد إحساس بهلا وحفت وعلو تبعل كحوي بو من سركعة نحويت محور سب هيلينج نتقامر لنا أنصاراون صبوا لبحال تريو لمسألو هنا تاتيو كمونا ولا خلنا كبر بعالات نفط نور مجمرات بعال بعلو رباي بيقبرمو مليسون دغنا انت محبرسب نايفوسي وينا متنفسي ناي مرققع نشتن مورالنا نشتي نبرتها تعلو غيرنا انا تطايمنا له توم لدسو سقرستاتون تمساسالي مكتل وانا دايركتور بعل مزحل واقرز ايثيوبيا ويزرو هيوت هايلو نمنقح توريزم هاجر بفلاي كينات اغاطيمو نصنح كلل تግራይ ጠመተ ዝገበሩ ዕማማት በመንግስት ፌደራል ይስርሑ ከም ዘለውን ከም ዝተሰርሑን ናይ እቶም ስራሕቲ ቀጻልነት ይረጋግጻ ባለፈው ዓመትም በመቀሌ ከተማ ከተለያዩ አካባቢዎች እንዲገኙ አድርገን ስልጠናም ጭምር የመስጠት ስራዎችን ሰርተናል ዝሓለፈ ዓመት ኣብ ከተማ መቀለ ካብ ዝተፈላለዩ ከባብታት ሰባት ዓዲምና ስልጠና ናይ ምሃብ ዕማማት ፈጺምና ኢና ከምኡውን ስሉጥ ጽገና ዝጠልቡ ተባሂሎም በመጽናዕቲ ዝቀረቡ ጽገና ዝተገበረሎም ኣለዉ ኣብዛ ዓመት ጽገኑ ከም ቤተክርስትያን ኣብኑ ሃፍጼ ቅዱስ ጊዮርጊስ ቀበጽያ ሓወልቲ ኣክሱምን እንትኾኑ ኣብ 2017 ድማ መጽናዕቲ ኣብ ልዕሊኦም ዝተገበረሎም ማርያም ቅሮትን ኣብርሃዋ ጽባህን ተጸራሕቲ እዮም ኣብዚ ሓዝናዮ ዓመት ካብ ወርሒ ሕዳር ጀሚርና ኣብ ከተማ ኣክሱም ዝተፈላለዩ ስልጠናታት ህንጸት ዓቕሚ ዘደላድሉ ምስ ምምዝጋብ ቅርጽን ክንክንን ዝተተሓሓዙ ከምኡውን ቅርሲ ብኸመይ ከም ዝምሕደር ግንዛቤ ንምትሓዝ ዝረብሑ ትልምታት ሒዝና ከም ትካል ንንቀሳቀስና ዘለና ግንዛቤ ለመስጠት የስልጠና ቅሮች ሚዘን እንደ ተቋም እየተንቀሳቀስን ነው ንምጅማር ጽገና ሓወልቲ አክሱም በዓል መዛሓለዋ ቅርሲ ኢትዮጵያ ውዕል ዝተፈራረመ ሎሚ ቅነ ምንባሩ ይዝከር ውድድር ፍጻመ ኮኸብ እዚ ዓመት አይዶል ኢትዮጵያ ሰንበት 22 ሕዳር ኣብ ቴሌቪዥን ኢትዮጵያ ጉድ ከረዛንደሮና ፍቅር 1 ሚሊዮን ብር ንሽልማት ተዳልዮም ኣርባዕተዮም ብሉጻት አይዶል ንተዓዋትነት 1 ሚሊዮን ብር ክወዳደሩ እዮም أبزوي فلي بروغرام هبوبات نبر تودادرتي ايدول إثيوبيان دايانون داغماي أبتي مدرخ كركب ويوم ውድድር ፍጻመ ኮኸብ እዚ ዓመት አይዶል ኢትዮጵያ 22 ሕዳር ብቐጥታ ፈነወ ኣብ ቴሌቪዥን ኢትዮጵያ كبرات ملكتي مع زينكم بمكتال تركبوا حزد ما ناب زين عداقا كسكركم مجد عير إثيوبيا ناب نيويورك زغبرو سمناوي بررا ناب شوعات أعبيوم مجد عير إثيوبيا كابدي سابا ناب نيويورك زغبرو سمناوي بررا كابر بعته ناب شوعات كم زعبي يفليتو ظلم
تمجد أير كاب 22 حدار 2017 عام تمرد جميرو كاب أديس أبابا ناب نيويورك أبصومن 4 جزاز جبرز نبرة سمناو بررايو ناب شوعته كم زعبة جلسوا زلهم بمسرة زي كاب زغط سنبت جميرو تي مجد أير ناب كتما نيويورك علتاو بررا كم زجمر تحبير لهم فرياتات إثيوبيا هب بيجينغ أبزكاير زلو إكزيبيشن عالم لخ سنسلة قرب چاينا يفالت لهم تحبيرهم أبتي مرها قبري نا إثيوبيا حويسو كاب استفالي هاقرات زموصو فرياتات عمساتن لاختن كموغن أقربتي يساتوفو لهم قلنا قلنت إكزيبيشن إنفستمنت نقدن عدلات توريزمن إثيوبيا زفالت مدرخ تخايدو لهم أمباسادر دوانو أبتي مدرخ كم زغلصو هب منغو چاينا إثيوبيا زلو كل مدى يركب لعول بركي كم زبصح مرديوم أمونغو كلتين هاقرات سال زلو لوت نقدن إنفستمنتن كاب اوان ناب اوان نمعبله كم زمصون أرديوم كاب عبي قدب داس إثيوبيا لعلي 561 طن فريات عاسا مركب كم استقالة تقليتهم أبا عبي قدب داس إثيوبيا أبا مكفاف عاسا استوافرو 22 محبرات كاب ورحي حملة جميرو لعلي 561 طن فريات عاسا نابت كوابن نام مأخل عداقان أقريبهم أتي قدب حيلي كاب مفلفال حليفون مناسي عدل سراح كم زفترة مكتل حلاف بيرو زفر حرشان إنساتن كل البنشان قل قمز دكتور برهانو إيتاچا تزاريبهم أبا مقفاف عاسا نستوافرو محبرات ناوتي مقفاف عاسا حويسو متأسار عداقا ناتفتر لهم كم زخونوين عفليتهم أبا موداتا قند زيناتات زعلته كزخاخركم إثيوبيا أبا زفر إندستريز تقبرتهم سرعة ريفورم تساتفو سبهافت ولكا نخط أناخر كم زخالة قدامي منستر أبي أحمد قليزهم مزازمي مرها قبري مبال 8 عامتا كابرا بعن مسرات حيلا ير إثيوبيا تساليتهم عامتاوي كبر بعل حدار صيون مخبار ناب كتما خصوم زخدو غايش اغري بمحصاب عقاب لا يكبرلهم هلاو تحبيرهم باركس تلقتي لايو بنزو زيناتات ابزاجنا لهو سلام كتالكم عزينا نمسكن سعيبو صوصا سبورتنا كبليو ناوك حلفكم